ኣብዚኣ ቪድዮ እዚኣ ብዛዕባ ዳዕሽ ወይ ድማ ሙጃሂዲን፣ እዞም ግብረ ሸበራውያን ካበይ መጺኦም ቁሩብ ክንርኢ ኢና። ኣነ ርእሲ ኣለኒ። ቅድሚ ሕጅስ እንታይ ዝብል ኩሉ ግዜ ኣብ ርእሰይ ይመላለሰኒ ነይሩ፣ ከመይ ገይሮም እዮም እዚኦምሲ ኩሉ ግዜ እዞም ግብረ ሸበራውያን ዝበሃሉሲ መብዛሕትኡ ግዜስ ወይ መብዛሕትኡ ዳርጋ 99 ካብ 100 ንመን የጥቅዑ እስከ? ነቶም ኣሜሪካ ዘይትፈትዎም ሃገራት። እዚ ማለት ከላይ ኣሜሪካ ንኣብነት ናብ ዒራቅ ክትዋጋእ ትኸይድ እንተላ ቀዲሞም ኣብ ዒራቅ ጸንሑ፣ ምስኦም ምስቲ መንግስቲ ናይ ዒራቅ ይዋግኡ ማለት እዩ። ኣብ ኣፍጋኒስታን ትኸይድ እንተላ ድማ ቀዲሞም ኣብኡ ጸንሑ። ኣብ ሲርያ ትኸይድ ተላ ድማ ቀዲሞም ኣብኡ ጸንሑ። ሶማል ክትኸይድ ተደልያ ከላይ ቀዲሞም ኣብኡ ጸንሑ። ሕጂ ኩሉ ግዜ እዞም ግብረ ሸበራውያን ማለት እዩ። ኣነስ ኩሉ ግዜ ይሓስብ፣ ኩሉ ግዜ ኣነ ዝኾነ ነገር ክርኢ ከለኹ ወይ ክሰምዕ ከለኹ ቅድሚ ዝኾነ ነገር፣ ንኣብነት ነሽነሽ ይኹን መስትያት ቤትና ይኹን ዝኾነ ተርጊሙ ናይ BBC ወይ ናይ ኣልጀዚራ ድዩ ናይ ዝኾነ ናይዘን ሓሰውቲ ቻነላት ክነግረኒ ከሎ እንታይ ይብል? ኩሉ ግዜ ቅድሚ ጽቡቕ ኣሎ ወይ ገለ ምባለይ ይሓስብ፣ ከመይ ገይሩ እዚ ነገር ዝኸውን? እንታይ ከ፣ መን ኢኸ ዝድግፎም? መን ኢኸ ዝቃወሞም? ካበይ እዮም ከ መጺኦም? እንታይ እዮም? እንታይ ኢኸ ዕላምኦም? ኣብ መወዳእታ ካበይ ነይሮም? ምስ መን ተዛሪቦም? እንታይ ኩሉ ነገር እየ ዝሓትት። ማለት ኣብ ርእሰይሲ ይመጽኣኒ እዩ ኩሉ ነገር። ቀልጢፈሲ፣ ኦ፣ ጽቡቕ ኣሎ እዚ ሰብ እዚ፣ ዊን፣ ኦ፣ ጽቡቕ ኣሎ እዚ። ዝኾነ እንዳ ዜና ክነግረኒ ከሎ ማለት እዩ። ዝኾነ ነገር እንታይ ደልዮም እዮም ከምኡ ዝብሉ ዘለዉ? ንምንታይ እዩ ከምዚ ዝኸውን ዘሎ? ስለምንታይ ኸ ብዛዕባ እዚ ካልእ ዘይነገሩናስ ብዛዕባ እዚ ነጊሮምና? ሕጂ ብዙሕ ሕቶታት የልዕል እየ ኩሉ ግዜ ዝኾነ ነገር ክሰምዕ ከለኹ። እዛ ሕጂ ከምዚ ተተቐቢለ ኣብ ርእሰይ ኣይእቱን እየ ዝኾነ ነገር። ቅኑዕ ድዩ? ምኽንያቱ ብዝተኻእለ መጠንሲ ቅኑዕ መልእኽቲ እየ ሒዘ ክኸይድ ዝደሊ። ንምንታይ እሞ ሓሶት ኣይደልን እየ። ኣምላኽ ከላ የፍቅዶን እዩ። ሕጂ እዚኦም ዳዕሽ ገለ ድማ ልክዕ ከምኡ ማለት እዩ። ስለምንታይ እዮም ተፈጢሮም? ካበይ እዮም ከ መጺኦም? እንታይ እዩ ከ ዕላምኦም? ምስ መን እዮም ከ ዝሓብሩ? እንታይ ዓይነት ኣጽዋር እዮም ከ ዝጥቀሙ? መን እዩ ከ ዝምውሎም? ገለ ምሻሉ ብዙሕ ነገር እዩ ዝመጻካ ሓሳባት። ኩሎም እዞም ናይ ግብረ ሸበራውያን ግሩባት ማለት እዩ። ሕጂ ኣብ መወዳእታ ዝበጻሕክዎ ነገር ሓደ ኣሎ። እሱ ከላይ እንታይ እዩ? እዚኦም ሰባት እዚኦም ኣሜሪካ፣ ስዑድ ዓረብ ከም ዝፈጠረቶም ማለት እዩ። ቀዳሞት ቅድሚ ዳዕሽ ምዃኖም፣ ቅድሚ ኣልሸባብ ምዃኖም፣ ቅድሚ ዝኾነ ነገር ምዃኖም፣ ቅድሚ ኩሉ እዚ ሒዞሞ ዘለዉ ሽማት ምዃኖም እንታይ ይበሃሉ ነይሮም? ሙጃሂዲን ይበሃሉ ነይሮም። እዞም ሙጃሂዲን ዝበሃሉ ከላይ ካብ በዓል ስዑድ ዓረብ እዮም ፈልፊሎም። እዚኦም ካብ ስዑድ ዓረብ ዝፈልፈሉ ብበዓል ቢንላዲን እዮም ተጎስጒሶም ተፈጢሮም ማለት እዩ። እሱ እዩ፣ በዓል ንሱ እዮም ዝጉስጉስዎ ነይሮም። ቢንላዲን ከላይ፣ ኦሳማ ቢንላዲን ከላይ ሓደ ኖርማል ሰብ ኣይኮነን። ዓቢ ሰብ እዩ። ሓደ ካብቶም ዝሃፍተሙ ናይ ስዑድ ዓረብ ሰብ እዩ። ከይገርመኩም ከማን ምስቶም ናይ ጸጥታ ኣሜሪካ እዩ ዝሰርሕ። መብዛሕትኹም ሰብ ኣይትፈልጥዎን ኢኹም። ኦሳማ ቢንላዲን ሲ ምስዞም CIA እዩ። ማለት ኣብቶም ናይ ኣሜሪካ ናይ ጸጥታ ማለት እዩ፣ ናይ ደገ። ኖርማል ሰብ ሲ ኣይኮነን። ሓደ ካብቶም ዓበይቲ ወዲ ሃፍታም ስድራ ገለ እዩ ናይ ስዑድ ዓረብ። በዓል እዚ ድማ እንታይ ፈጢሮም? ሙጃሂዲን ዝበሃሉ። እዚ ኣነ ዝብሎ ዘለኹ ኣይኮነን። ባዕልኻ ኣምጺኻዮ ሓሶት ከይመስለኩም። ባዕሎም ዝብልዎ እዩ። እዚ ኩሉ ኣነ ዝብሎ ዘለኹ ባዕሎም ዝበልዎ እዩ። ብዝኾነ ሓንቲ ቪድዮ ኣላ ከርእየኩም እየ፣ ብኣ ክፋነወኩም እየ። እዚኣ ቪድዮ እዚኣ እንታይ እያ? ሂለሪ ክሊንተን እያ ብዛዕባ እዚ ተዛሪባ። እሳ እያ ከምኡ ኢላቶ። እሳ ዝበለቶ እየ ኣነ ዝደግመልኩም ዘለኹ። ኣነ ዝበልኩዎ ኣይኮነን። እዚኣ ክሊንተን ከላይ ዘይትፈልጥዋ ተሃሊኹም፣ ናይ ፕሬዚደንት ናይ ኣሜሪካ ዝነበረ ክሊንተን፣ ቢል ክሊንተን ማለት እዩ፣ ሰበይቱ ንዑ እያ። እዚኣ ሰብ እዚኣ እያ ከምኡ ኢላ። ኣነ ኣይኮንኩን ከምኡ ኢለ። ኖርማል ሰብ ገለ ኣይኮነትን። እዚኣ ምስ ትራምፕ ትጋጠም ዝነበረት ፕሬዚደንት ናይ ኣሜሪካ ክትኸውን ማለት እዩ። እዚ ከምዚ ኖርማል ሰብ፣ ናይ ጎደና ሰብ ዝበሎ ኣይኮነን። ፕሬዚደንት ናይ ኣሜሪካ ኢላቶ ማለት እዩ ዳርጋ። ሕጂ ዓቢ ከምዚ ሓሶት ገለ ገለ ኣይኮነን፣ ሓቂ እዩ። ምኽንያቱ እዞም ሙጃሂዲን ዝበሃሉ ንዕኦም ፈጢሮም እዚ ሶቪየት ዩኒየን ዝበሃል ዝነበረ ሕብረት ናይ ሶቪየት ንዕኡ ክጋጠምዎ ኢሎም እዮም ፈጢሮሞም ነዞም ሰባት እዚኦም። ምኽንያቱ ንዛ ታሽሙ ባዕሎም ካብ ዝቃለስዋስ ብኻልእ ብሙስሊም መሰልቲ ብከምዚ ሃገርና ግደፉልና ዝብሉ ዓይነት መሰልቲ ሰባት ገይሮም እዮም ክዋግእዎም ተበጊሶም። ምኽንያቱ ነብሶም ከጥፍኡ ይደልዩን እዮም። ጻዕዱ ወራሓት እዮም። መብዛሕትኡ ግዜ ነብሶም ብዙሕ ኣብ ሓዊ ክእትዉ ይደልዩን እዮም። ብኻልእ ማልእ ገይሮም እዮም ዘብሉ። ሕጂ ነዞም ታሽሙ እቲ ዕላማ ኸላይ እሱ ጥራይ ኣይኮነን ነይሩ፣ መጻእ ክንሰርሓሎም ኢና ዝብል ዕላማ ነይርዎም። ምኽንያቱ እዞም ግብረ ሸበራውያን ዝበሃሉ ካብኡ ፋሕፋሕ ዝበሉ ብረት ናይ ኣሜሪካ ዝጥቀሙ፣ ገንዘብ ናይ ኣሜሪካ ዝመወሉ ገለ እዮም። ከምዚ ስቕ ኢልካ ኣይኮነን። ምኽንያቱ መብዛሕትኦም ብረት ናይ ኣሜሪካ ተሰኪሞም 6,000 ዶላር ደሞዝ ዘለዎም ገለ እዮም። ከምዚ ኖርማል ሕቡኣት ግብረ ሸበራውያን ገለ ኣይኮኑን። ከምዚ ዓቢ ከተማን ገለን ዘለዎም እዮም። ኣብ በዓል ሲርያ ዓበይቲ ሰባት እዮም። ዓበይቲ ሓለፍቲ እዮም ዘለዎም። ከምዚ ኖርማል ንሕና ንብሎም ገለ ኣይኮኑን። ዓበይቲ እዮም፣ መዓት ወተሃደራት እዮም። ካብ ፈቐዶ ፓኪስታን፣ ካብ ጽርግያ ጥሜት ዘለዎ ገለ ሰብ እንዳመልመሉ እዮም ከላይ ዘዕብዩ። ሕጂ እዚኦም ኩሎም፣ ብዙሕ ሰብ እንታይ ከምዚ እንዲዮም፣ ኣስላም እንዲዮም፣ ከምዚ ገበርቲ እንዲዮም ዝቐትሉ ገለ፣ ከምኡ ይኮኑን። ኣስላም ኣይኮኑን። ኣስላም ሰብ ክቐትሉ እውን ግብረ ሸበራውያን ተዝኾኑ ነይሮም፣ ኣስላም ሃይማኖቶም ከምኡ ተዝኾኑ ነይሩ፣ ኣብ ዓለም ሓደ ሰብ ኣይምተረፈን ነይሩ። Do you understand? ቁሩብ ርእስኹም ተስርሕኹሞ ማለት እዩ። Of course ኩሎም ጥዑያት ኣስላም ኣለዉ ገለ ንምባል ኣይኮነን። ሕማቕ ኣስላማይ ኣሎ፣ ከምቲ ሕማቕ ክርስትና ዘሎ ማለት እዩ። ግን ናይ ብሓቂ ኣስላም ቀተልቲ ሰብ ወይ ድማ ሓረድቲ ወይ ገለ ተዝኾኑ ነይሮም፣ ሓደ ሰብ ኣብ ዓለም ኣይምተረፈን ነይሩ። At least ካባኹም ሲ ኩላኹም ንዓይ ትርእዩኒ፣ ኩላኹም ኣብዚ ሓንቲ መዓልቲ ሲ ምስ ሓደ ኣስላማይ ኮፍ ኢልኩም መግቢ በሊዕኩም ትፈልጡ ኢኹም፣ መብዛሕትኹም ማለት እዩ። ሕጂ ናይ ብሓቂ እስላም ከምዚ ግብረ ሸበራውያን ቀተልቲ ሰብ ወይ ቀቲሎም ክጸድቁ ዝደልዩ ገለ ተዝኾኑ፣ ከምኡ ዓይነት እምነት ተዝህልዎም ነይሩ፣ ሓደ ሰብ ኣብ ዓለም ኣይምተረፈን ነይሩ። Do you understand? ብዝኾነ እዛ ቪድዮ እዚኣ ረኣይዋ። ኣብዚኣ ቪድዮ እዚኣ ትብሎ ዘላ ስምዕዋ። እቶም እንግሊሽ ብዙሕ ዘይርዳእኩም ሳብታይትል ትግርኛ ክገብረልኩም ክፍትን እየ። ቁሩብ ኣስርሕዎ። እዚ ከምዚ ገጅፍ እዩ ናይ ኩላኹም፣ ኣስርሕዎ ቁሩብ። ቁሩብ ሕሰቡ። እንታይ ይግበር ኣሎ፣ እንታይ ይካየድ ኣሎ ኣብ ርእሲኹም ቁሩብ ሕሰቡ እስኪ። Create the problem we're now fighting. How? Because when the Soviet Union invaded Afghanistan, we had this brilliant idea that we were going to come to Pakistan and create a force of mujahideen, equip them with Stinger missiles and everything else to go after the Soviets inside Afghanistan. And we were successful. The Soviets left Afghanistan, and then we said, "Great, goodbye," leaving these trained people who were fanatical in Afghanistan and Pakistan, leaving them well armed, creating a mess, frankly, that at the time we didn't really recognize. We were just so happy to see the Soviet Union fall, and we thought, "Okay, fine, we're okay now. Everything's going to be so much better." Now you look back, the people we're fighting today, we were supporting in the fight against the Soviets.